ሰላም ዝኸበርኩም ሰማዕትና። ዝኸበርኩም ሰማዕትና፣ ክንፊ ዝስማ መጽሔት ሓይሊ ኣየር ኣብ ዘንብበሉ ዝነበርኩ እዋን፣ ሓንቲ ኣርእስቲ ዝሰሓበትኒ ስቅቕታ ንእስነተይ ተደቢሱ እትብል ጽሕፍቲ እያ። እቲ ኣብ ግዜ ቃልሲ ምስ ቆልዑ ቤት ትምህርቲ ሰውራ እንከሎ ዝሰምዖን ኣብ ልዕሊኡ ዝፍጸምን ደብዳብ ምስ ዘከረ እዩ ከምኡ ኢሉ ክጽሕፍ ተገዲዱ። እዚ ኣባል ቤት ትምህርቲ ሰውራ ነበር ኣብ ነፋሪት ክስቀል ምስ ጀመረ፣ ስቅቕታ ንእስነተይ ተደቢሱ ከኣ ኢሉ ጽሒፉ። ናይታ ሽዑ ተሳፊርዋ ዝነበረ ነፋሪት ፓይለት ካፒተን መጀር ሰሎሙን ዞሚ ይበሃል። መጀር ሰሎሙን ዞሚ ኣብ ሓይሊ ኣየር ፈንቅል እየ ረኺበዮ። ገዲምን ምኩርን ኣብራርን መምህርን በረራ ስለ ዝኾነ ድማ ብዛዕባ ተመክሮኡን ስርሑን ከዘራርቦ መሪጸ። እንሆ ምስኡ ዝገበርኩዎ ቃለ መሕትት ሒዘ ቀሪበ ኣለኹ፣ ክትከታተሉ ብኽብሪ እዕድም። ኣብራሪ ነፋሪትን መምህር በረራን መጀር ሰሎሙን ዞሚ ካብ መወዳእታ 1992 ጀሚሩ ኣብ ምምስራት ሓይሊ ኣየር ኤርትራ ካብ ዝተፈላለያ ሃገራት ምስ ዝመጹ ሞያውያን እዩ ተጸንቢሩ። ድሕሪ ስልጠናን ትምህርትን በረራ ኣብ 1993 ኣብ ፋልመይቲ ነፋሪት ኮፓይለት ማለት ተሓጋጋዚ ኣብራሪ ነፋሪት ኮይኑ በረራ ጀሚሩ። ከምኡ እናበለ ብዝተፈላለየ ናይ ስልጠና ነፈርቲ ክምህር ድሕሪ ምጽናሕ ኣብ 2004 ምሉእ ካፒተን ብምዃን ውሽጣዊ ናይ ሲቪል በረራ ካብን ናብን ኣስመራ፣ ባጽዕ፣ ዓሰብ፣ ተሰነይ፣ ሳዋ ብምብራር ኣገልጊሉ። ብዘይካዚ ብፍሉይ መገሻ ነፋሪት መሪሑ ካብን ናብን ኣስመራ፣ ጅቡቲ፣ ካርቱም፣ ፖርት ሱዳን ከም ዝኸደ ይሕብር። ከምኡውን ተወሳኺ ትምህርቲ ናብ ቻይና ብምኻድ ዝቐሰመ ክኸውን ከሎ፣ ኣብ ዱባይ ኣብ ዝርከብ ጨንፈር ኩባንያ ቦይንግ ኣብ 2017 ተወሳኺ ኮርስ ብምውሳድ ዘመናውያን ናይ ሲቪል ነፈርቲ ከም ዘብረረ ይገልጽ። መጀር ካፒተን ሰሎሞን ዞሚ ነዚ ክግለጽ ዝጸንሐ ብዝያዳ ከብርህ እንከሎ ከምዚ ይብል። ኦኬ፣ ዝበረርኩወን ነፈርቲ፣ ኣብ ትሬኒንግ ናይ ቼክ ሪፐብሊክ L-39 ዝበሃላ ጀት ሞተር ዘለወን ናይ ፕራይመሪ ኤንድ ቤዚክ ፍላይት ትሬኒንግ መምሃሪ ዝኾና ነፈርቲ፣ ከምኡውን ናይ ኤር ቱ ኤር ወይ ከዓ ኤር ቱ ግራውንድ ኣታክ ትመሃረለን ነፈርቲ ክኾና ከለዋ፣ ናይ መጀመርያ ሶሎ ዝወፃእኩሉ ወይ ከዓ ናይ መጀመርያ ፍላይት ዘካየድኩሉ ከዓኒ በዛ ዝብለካ ዘለኹ ነፋሪት L-39 ትበሃል ኣብ ራሽያ እዩ። መጀር ሰሎሞን ዞሚ ኣብ መወዳእታ 1992 ኣብ ሓይሊ ኣየር ኤርትራ ምስ ተጸንበረ፣ ኣብቲ እዋን እቲ ካብ ዝተፈላለየ ቦታ ምስ ዝመጹ ሰብ ሞያ ይምህርን ይመሃርን ምንባሩ እዩ ዝገልጽ። ነቶም ናይ ሽዑ መምሃራን ክገልጾም ከሎ ድማ ከምዚ ይብል። ኣቪዬሽን ከምቲ ትፈልጦ ሸፋፊንካ ወይ ከዓኒ ሙሉእ ትምህርቲ ከይወሰድካ ትሰርሖ ሙያ ኣይኮነን። ምኽንያቱ ኣብ ግብሪ ስለ ትፍተን ብግብሪ ከዓኒ ስለ ተካይዶ። ከም ሰብ መጀመርያ ፓይለት ምስ ኮንካ፣ ኣዝዩ ዝለዓለ ጥንቃቐ ክትገብር ከም ዘለካ ንነብስኻ የእሚንካ፣ ንዓኻ ጥራሕ ዘይኮነስ ንኻልእ ብሰንኪ ናትካ ሸለልትነት ንዝመጽእ ሓደጋን ጉድኣትን ክሳራታትን ኣብ ግምት ብምእታው ዝለዓለ ትምህርትን ጥንቃቐን ከም ዘድሊ ንነብስኻ ከተእምና ኣለካ። ኣነ እውን ብመሰረት እየ ንነብሰይ የእሚነያ። ብዛዕባ ስልጠናታት ንሕና ብወገነይ ኣነ ዕድለኛ እየ። ከም ዝበልኩኻ ሓደ ኣብቲ ዝጸናሕናሉ እዋናት ቀጻሊ በረራ ስለ ዝነበረን ቀጻሊ ኣብ ስራሕ ስለ ዝነበርናን ተመክሮ እዚ ዘይበሃል ተመክሮ ወሲድና ኢና። ኣብ ሓደ እዋን ብሓንሳብ ሰለስተ ኣርባዕተ ተምሃሮ ኢኻ ተሰልጥን ኣብ ሓደ ባች። ምስዞም ተምሃሮ እዚኦም ከዓኒ መዓልታዊ ሰዓት ሰዓት እንዳበረርካ ከባቢ 3-4 ሰዓት ንመዓልቲ እንዳበረርካ ዳርጋ 7-8 ኣዋርሕ ሙሉእ ስለ ትኸይድ ብኡ መጠን ከዓኒ ተመክሮኻ እንዳወሰኸ ናትካ ዘለካ ፍላይት ኣወርስ እንዳወሰኸ ስለ ትኸይድ ዝያዳ ፕሮፌሽናሊዝም ስለ ተጥሪ ዝያዳ ከዓኒ ጥንቃቐ ከም ዘድልየካ እንዳተምሃርካ ስለ ትኸይድ ኣዚና ዕድለኛታት ኢና ኢልና ክብለካ ክእል። ሜጀር ሰሎሞን ዞሚ ኣብ ምብራር ነፈርቲ ብዙሓት መንእሰያት ኣሰልጢኑ ናብ ምብራር ነፈርቲ ኣብቂዑ። ሎሚ ኮይኑ ክርእዮም እንከሎ ድማ ዕግበቱ ይገልጽ። ኣነ እቲ ኣዝዩ ዘሐጉሰኒ ነገር እንተሃልዩ እዚ ዝበልካዮ እዩ። ኣነ ዘምሃርክዎም ተምሃሮ ሕጂ እውን ብኣካል ምሳይ ዘለዉ፣ ከምኡ እውን ኣብ ወራራት ብጅግነት ዝሓለፉ ከም ዘለዉ እፈልጥ። ነዚኦም ክርኢ ከለኹ ከዓኒ ኣዝዩ ሓበን ይስምዓኒ። ሕጂ እውን ኣብ ዝለዓለ ደረጃ ዝበጽሑ ስጋብ ሕጂ እውን ተመክሮ ምኩራት ፓይለት ኮይኖም፣ ካፕቴናት ኮይኖም ብሓንሳብ ምሳይ ዝበሩ ዝሰርሑን ኣባላት ኣለዉ። ዳርጋ ከም ዝበልኩኻ ካብ 96 ጀሚረ ኣብ መምህርና ስለ ዝነበርኩ፣ እቶም ኣብ ሓይሊ ኣየር ዘለዉ እቶም ዝበዝሑ ልዕሊ 90% ክብለካ ክእል ብኣይ ዝሓለፉ ምሳይ ከም ተምሃሮ ኮይኖም ዝሓለፉ እዮም። እሶም ከዓኒ ሕጂ እውን ምሳይ ኣለዉ። ኣዝዩ ከዓኒ ሓጎስ ይስምዓኒ። ኣብ 1992 ዝተመስረተ ውልዶ ሓይሊ ኣየር ኤርትራ፣ ደረጃ ብደረጃ እናጎልበተ፣ ኣብ በረራ ነፈርቲ ጥራይ ዘይኮነስ፣ ኣብ ጽገና ነፈርትን ኤሌክትሮኒክስን ራዳርን ዓቕሚ ሰብ ኣጥርዩ ክጓዓዝ ድሕሪ ምጽናሕ፣ ኣብዚ ዝሓለፈ ወርሒ ለካቲት ድማ ኣብ ዝመስረቶ ኮሌጅ ኣቪዬሽን ኤርትራ በኹሪ ተምሃሮኡ ከም ዘመረቐ ዝፍለጥ እዩ። እዚ ድማ ንሓይሊ ኣየር ኤርትራ ተወሳኺ ዓወት እዩ ይብል ካፒቴን ሰሎሞን ዞሚ። ኣብ ኣቪዬሽን ከም ትፈልጦ ብትምህርቲ ማለት ብቲዮሪን ብግብርን ብሱል ኮንካ ክትወፅእ ግድነታዊ። ምክንያቱ ከምቲ ዓንተዩ ዝበልኩኻ ምስ ሴፍቲ ዝተሓዘ ስለ ዝኾነ እኹል ኣፍልጦ ከይሓዝካ ኣብ ነፋሪት ምድያብ ካብ ጥቕሙ ጉድኣቱ ስለ ዘመዝን፣ ነዚ ከዓኒ መንግስቲ ዝለዓለ ግምት ኣተኩሮ ብምሃብ ዝለዓለ ወፃኢታት ብምግባር ኣብተን ኣገደስቲ ዝበሃላ ክፋላት ናይቲ ኣቪዬሽን ገዚፍ ወፃኢታት ብምግባር ተምሃሮ ከም ዝስልጥኑ ክገብር ፀኒሑ እዩ። እዚ ኣብ ኖርማል እዋን ብግራውንድ ስኩል ዝፍለጥ ዝነበረ መጀመርያ ተምሃራይ ቅድሚ ናብ ነፋሪት ምምፅኡ ኣብ ግራውንድ ኮይኑ ዝመሃሮ ትምህርቲ ግራውንድ ስኩል ኢና ንብሎ። ብድሕሪኡ እቲ ፓይለት ዝኸውን ናይ ተግባር ወይ ከዓ ናይ ፕራክቲካል በረራ ክመሃር ናብ ኣውሮፕላን ንመፅእ፣ ብቴክኒሻን ከዓኒ ብቴክኒክ መዳይ ከዓኒ ናብቲ ቴክኒካል ግሩፕ ናብኡ ይኣቱ ማለት እዩ። እዚ ዝነበረ ኣካይዳ ሎሚ ብኮሌጅ ደረጃ ማዕቢሉ ካብቲ ዝነበረና ንህቦ ዝነበርና ትምህርቲ ንላዕሊ ሳብጀክት ወሲኽና ዝለዓለ ሴፍቲ እንዳወሰኽና ናይቲ ክነፍርዮ ዝፀናሕና ተምሃሮ ዝያዳ ዕድል ስለ ዝረኸብናን እቲ ተምሃራይ ከዓኒ ብኡ መጠን ዝሰፍሐ ዕድል ስለ ዝረኸበ ኣዝዩ ሓጋዝን ስታንዳርዱ ዝሓለወን ዓይነት ኣካይዳ ኣብ እተን ምዕቡላት ሃገራት ዘሎ ኣቪዬሽን ዝጥቀምሉ ወይ ከዓኒ ዝኸድሉ ኣካይዳ ስለ ዝኾነ ኣዝዩ ሓጋዚ እዩ ኢለ እሓስብ። ኣብ ትምህርትን ስልጠናን በረራን ጽገና ነፈርትን ካልእን ሞያ ንተሳትፎ እዞም መንእሰያት ክገልጽ እንከሎ ድማ፣ እወ፣ ከም ዝበልካ እዩ። ኤርትራዊ መንእሰይ ኣነ ናይ ብሓቂ ዕድል እንድሕር ረኺቡ ኣብቲ ዝብጻሕ ደረጃ ክበጽሕ ከም ዝኽእል መርኣያ እዩ። ዋላ ኣብ ደቂ ኣንስትዮ፣ ዋላ ኣብ ደቂ ተባዕትዮ፣ ደቂ ኣንስትዮን ደቂ ተባዕትዮን ፍልልይ ኣብ ዘይትርእየሉ ደረጃ ማዕረ ማዕረ እየን እንዳኸዳ እተን ደቂ ኣንስትዮ ዘመስክርኦ ዘለዋ ወይ ከዓ ዝርእዮ ዘለዋ ብቕዓት ኣዝዩ ዝምስጠካ እዩ። እሱ ጥራሕ ኣይኮነን፣ እቲ ዘለዎም ተወፋይነት፣ እቲ ዘለዎም ድሌት ክትርኢ ከለኻ ኣዝዩ ሓበን ይስምዓካ። ስለዚ ኣነ ዋላ ነዞም ኣብ ሕጂ ዝተመረቑ ጥራሕ ዘይኮነ ብሕጂ ዝመፁ ዘለዉ ተምሃሮ እውን ካብ ብሕጂ ካብ ዘየድሊ ወልፍታትን ካብ ዘየድሊ ግዜኻ ምሕላፍን ተቖጢቦም ኣብ ትምህርቶምን ኣብ ጥዕናዊ ብቕዓቶምን ተኣማሚኖም ናብ ሓይሊ ኣየር ኣትዮም ንነፍሶምን ንሃገሮም ክኾኑ እላቦ። ስለዚ ኤርትራዊ መንእሰይ ወላ ሓንቲ ዘሰክፍሲ የብልናን። ኣብ ዝምደብካዮ ተመዲቡ ዝሃብካዮ ትምህርቲ ናይ ምሓዝ ተኽእሎ ከም ዘለዎ ብግብሪ ኣብ ዝሓለፋ ናይ በረራ ተመክሮታተይ ዘረጋገጽኩ ጉዳይ እዩ። ኣብቲ ትካል ብዝርከቡ መንእሰያት ብኹሉ ስራሕቶም ሕቡን እየ። ብቑዕ ዝኾነ ፍልጠት፣ ብቑዕ ዝኾነ ዓቕሚ ሰብ ይፈሪ ብምህላው ኣዝየ ይሕበን ይብል መጀር ሰሎሞን ዞመይ። እወ፣ ዝበልካዮ እዩ። ምኽንያቱ መንግስቲ ዘውፅኦ ዘሎ ወፃኢታት ማልያ ዘይብሉ ወፃኢታት እዩ። ምኽንያቱ ካብተን ነፈርቲ ጀሚርካ ንዐአን ንፅገና ዝኸውን ስፔር ፓርትስ፣ ነዳዲ፣ ኩሉ መለዋወጢ ኣቑሑት ብፎሪን ከረንሲ ብዶላራት ተገዚኡ ዝመፅእ እዩ። ምኽንያቱ ንሕና ነፍርዮ ኣይኮነን። ስለዚ መንግስቲ ከዓ ነዚ ንምሽፋን ዘውፅኦ ዘሎ ወፃኢታት እዚ ዘይበሃል እዩ። ካብ ቀዳምነት ቀዳምነት ብምስራዕ ነዚ ኣቪዬሽን ኮሌጅ ብምስርሑ ኣነ ኣዝዩ ሓበን ይስምዓኒ። ነዚ መንእሰይ ናይዚ ሃገር ከዓኒ ኣዝዩ ዘሕብንን ዕድል ዝህብን ብምዃኑ እሕበን። ስለዚ መንግስቲ ዘውፅኦ ዘሎ ወፃኢታት ኣዝዩ ኣዝዩ ብዙሕ ከም ዝኾነ ንሕና ብግብሪ ንሪኦ ስለ ዘለና ከየድነቕናዮ ኣይንሓልፍን። ኣብ መወዳእታ ድማ ራእዩ ብምግላጽ እዩ መልእኽቱ ዘመሓላልፍ። እወ፣ ኣነ ኣብ ሓይሊ ኣየር ዘለኒ ራእይ በዚ ሕጂ ሒዝናዮ ዘለና ከይተቆራረጸ ኮንቲኒቲ ብዘለዎ መገዲ ክቕጽል እየ ዝደሊ። ከምቲ ትፈልጦ ዋላ ኣብ ወተሃደራዊ ኣቪዬሽን ይኹን ኣብ ሲቪል ኣቪዬሽን ሎሚ ቴክኖሎጂ በጺሕዎ ዘሎ ደረጃታት ንምብጻሕ ዝግበር ናይ ፈላሚ ጉዕዞ ብምዃኑ፣ እዚ ከዓኒ መንግስቲ በቲ ጀሚርዎ ዘሎ ክቕጽል እላቦ። ከም ዝበልካዮ ካብተን ኣብ ከባቢና ዘለዋ ሃገራት ጸብለል ኢልና ክንረአን ዘይትድፈር ሃገር ንክትህልወናን ኣዝዩ ሓጋዚ ብምዃኑ መንግስቲ በዚ ሒዝዎ ዘሎ ክደፍኣሉ እላቦ። መንእሰያት ከዓኒ ነዚ ጎልደን ኦፖርቹኒቲ ንብሎ ክጥቀሙሉ ኣዝየ ይምሕጸን። ሕራይ ሜጀር ሰለሙን ዞሚ ገዲምን ምኩርን ኣብራሪ ነፈርቲ ከምኡ እውን ኢንስትራክተር ማለት መምህር ብሽም ሰማዕቲ ድምፂ ሓፋሽ ኤርትራ ካብ ልቢ እየ ዘመስግን። ክብረት ይሃበለይ፣ የቐንየለይ። ሕራይ ኣነ ኸዓ የመስግን ነቲ ዝሃብኩምኒ ዕድል። Thank you። እምበኣር ዝኸበርኩም ሰማዕትና ንሕጂ ዝተዳለወ ትሕዝቶ በዚ ተፈጺሙ ኣሎ። ኣብ ቀጻሊ ብተመሳሳሊ ክንራኸብ ኢና። ክሳብ ሽዑ ሰላም።